ገሰም ሓወይ። ኣቲ ሰላም ሓፍተይ። መን ተረኸብካ ሎሚ? ዋይ፣ ዋይ፣ ነለናክ እዋ። መጺና፣ ኾሊልና፣ ኾሊልና፣ ኾሊልና መጺና። ሰርፕራይዝ እንታይ ጌርካኒ? ዋይ፣ ሰላም ሓፍተይ፣ ያ። ከመይ ኣለኹም? ደሓይና፣ እግዚኣብሔር ይመስገን። ህይወት፣ ጥዕና? ህይወት ኩሉ ሰላም እዩ፣ ናብራ? እግዚኣብሔር ይመስገን። ክብሩ ደሓን ይስፋሕ፣ ኣሎ ኩሉ? ክብሩ ይስፋሕ። ኩሉ ሰላም ኣሎ? ኩሉ ሰላም፣ እግዚኣብሔር ይመስገን። ዋው። ኩሉ ሰላም እዩ፣ ሰላም ሓፍተይ። ነዊሕ ከዓ ጸቤክ፣ ብዙሕ ድለይ ከዓ ብዙሕ እዩ ነይሩ ከዓ እቲ ድለይ። ትበቅል ነጎዳን እንድዩ። ዘራይ እንኳዕ ደሓን ኣተኹም፣ እንኳዕ በጽሐት ብለን እንኳዕ ደሓን ብሰላም። ጸናሕኩም። ከመይ ኣለኻ? እግዚኣብሔር ይመስገን፣ ኩሉ ሰላም እዩ፣ ኩሉ ሰላም እዩ፣ ሰላም ሓፍተይ። ደሓን ኣለኹም? ኩሉ ሰላም፣ ኩሉ ሰላም፣ እግዚኣብሔር ይመስገን። ግርም። ከመይ ደኣ ኣላ ሂስተን ደኣ ተቐይራትኒ ደኣ? ብጣዕሚ እኮ ገሪምኒ። ኣብ ላዕሊ ከለኹሲ ከመይ እያ ገፊሓ እዛ ሂስተን? ዋው። ካብ መጠን ንላዕሊ እኮ እንዳገፈሐት ዶ ክትኸይድ ኣላ? ካብ ሂስተን ወጻኢ ኢና ንነብር እሞ ገፊሑ። መመሊሳ ትጽብቕ ኣላ ሂስተን። ዋ፣ ኣነ ገሪምኒ። ኣብ ካሊእ ዓዲ ድየ ዘለኹ ገለ ኢለ። ኣብዛ ኣብ 10 ዓመት ክንድዚ ለውጢ ኣሎ እዩ? ዋ፣ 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 ኧረ ጌና ክትሪኦ ኢኻ፣ ጌና ክትሪኦ ኢኻ፣ እኔ ክትሪኦ ኢኻ ሕጂ። ስኽኸ ከመይ? ኩሉ ህይወት፣ ቆልዑት ከመይ ኣለዉ? እግዚኣብሔር ይመስገን። ኣይተቐየርካን። ኦይ፣ ኦይ፣ እስኺ ጽቡቕ ኣለኺ እምበር፣ ከምታ ዝፈልጠኪ ቅድሚ 10 ዓመት ከማ። እስኻ ደኣ፣ እስኻ ደኣ፣ እስኻ። ክንደይ ዓመት ኮይኑ? ልዕሊ 10 ዓመት ዶ ኮይኑ ሕጂ ካብ ሂስተን ካብ ዝወጽእ? ያ፣ 10 ሓሊፉ እዩ፣ ኣጸቢቑ ሓሊፉ እዩ፣ 10 ዓመት። ነዊሕ እንዲ ኮይኑ። ብጣዕሚ፣ ዋ፣ ነዊሕ፣ ብጣዕሚ፣ ነዊሕ፣ ብጣዕሚ። ነዊሕ። ኣይናፈቕካናን? እዚ ግዜ ኣይናፈቕካናን? ናፊቕናኩም፣ እ? ህይወት ሒዝና እምበር ናፊቕናኩም። I know፣ ኣይ ከም ሂስተን የለን። ኣቲ ዳኒ ሓወይ ከ ከመይ ኣሎ? ኣንታ ዳኒ፣ እዋይ፣ ኣነ ክንደይ ግዜ ክድውለሉ ብል፣ እንታይ ክብለኒ ሎማዓንቲ እንድዒ? ደሓን፣ እዋይ፣ ሰርፕራይዝ ክኾን እዩ። ጽናሕ ክድውለሉ እየ፣ ጽናሕ ክድውለሉ እየ። ዳኒ ብሩኽ። እዋይ፣ ክሕጎስ፣ ጽናሕ፣ ጽናሕ፣ ጽናሕ ክድውለሉ እየ። ኣሎ፣ ዳኒ፣ ኣብ ገዛ ዲኻ? ኦ፣ ብገዛና ደይ ትሓልፍ? ሓደ ሰርፕራይዝ ሰብ መጺኡ ኣሎ እሞ ክርእየካ ደልዩ። ንገዛና ምጻእ። ብገዛና ሕለፍ። ሕራይ። ንጽበየካ ኢና፣ ቅልጥፍ ኢልካ ምጻእ። ወላ ን10 ደቂቕ ጥራይ። ቅልጥፍ ኢልካ ምጻእ ጥራይ። ብጣዕሚ ጽቡቕ፣ ጽቡቕ፣ እዚኣ ትመስል ጽቡቕ ናይ ቀደም ገዛ። ገዛና ይዝክሮ እንዲኻ? መባልዕትኹም ግበሮ። እወ፣ ሓበሻ እወ። ብዙሕ ብሓደ ዝነበርናዮ። I know። ብርኽቲ ገዛ። መዓት ታሪኽ ኢና ሓሊፍና ኣላ፣ ብርኽቲ ገዛ። በቃ። ያ። ሕጂ ከዓ ኣለትልካ። እዚኣ። በላዓና። ንዓ ገዛና፣ ገዛና ሲ ዝመስል። ዋው። ኣቲ ሰላም ሓፍተይ፣ ክንደይ ክጽብቕ ኢና እዚ ገዛኹም። ዋይ፣ የቐንየለይ፣ ሻሽ የቐንየለይ። መስል። Thank you, thank you, thank you። ዋው፣ ዋው። ገሰም ሓወይ። ጽብቕ። ወይ ጫማ ኣይተውጻዮ። ደሓን፣ ደሓን፣ ፈኽሰኒ፣ ፈኽሰኒ፣ ወይ ደሓን፣ ኣውጻ፣ ተውጻዮ። ደሓን፣ ደሓን፣ እተው ጥራይ። ውያ። ፈኽሰኒ ኸዓ ንዓይ ከኣ እንታይ። ወይ፣ እንታይ ኢለ እኮ እየ፣ ኣየድልየናን እዩ። ኖ፣ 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 ጸገም የለን። ደሓን፣ ኣነ ኸዓ ፈኽስ ብለኒ። ዋነ ብጣዕሚ እዩ ገሪሙኒ። እታ ሓንቲ ገዛ ከላ ኢና ንፈልጣ ነርና። እዚስ እወ። ክንደይ ገይሩ እዚ ካብቲ ሙቭ ካብ ትገብሩ? 2 ዓመት፣ 2 ዓመት ነቐሪብና ሕጂ። 2 ዓመት። ዋው። ሓድሽ እዩ ዘሎ። እዚ ገዛስ ሓድሽ እዩ ዘሎ። በቃ። ሕጂ ኸዓ ቆልዑ ዓብዮም እንድዮም። ሓንቲ ዘባላሹ የለን። ከም ናይ ቀደም መባልዕትኹም ግበሮ በል እስከ። ክበኣሱ ክብሉ። መባልዕትኹም ግበሮ። ኣሜን፣ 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 ብጣዕሚ ጽቡቕ ገዛ። ኣሜን። Thank you, thank you፣ መንግስቶም ሓወይ። ኣቲ ሰላም ሓፍተይ፣ ኮፍ እስከ በሊ ንዒ። ዕልለና እስቲ። ክነዕልል ኢና። ክነዕልል ኢና፣ ክነዕልል ኢና። እ? ናይ ቀደም ሰብ ጥዑሚ። ዋ፣ ብጣዕሚ ጽቡቕ ኣለኺ እምበር፣ ኣነ ወላ ሓንቲ ተቐይርክንን። ከምታ ዝገደፍኩኺ ኢኺ ዘለኺ። ኣረ፣ ኣሪገ ባ ወደይ፣ ኣሪገ ባ፣ እዚ ኩሉ ሽዋት ኣይረኣየካን። ኦ፣ ኖ፣ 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 ተሸፈነ፣ ብጣዕሚ፣ ተቆነነ ብጣዕሚ እምበር። ጽቡቕ ኣለኺ እምበር። ተቆነነ ኮይኑ እዩ እምበር፣ ኣንገሰም ሓወይ። ኣይደወለለይን መቸም ትብል ትኾኒ፣ ነዊሕ ዓመት ኮይኑ ክድውል፣ ኖ፣ ኖ። ክድውል እብል። ግን ቁሩብ እቲ ህይወት ኣይተጠዓዓመን ነይሩ፣ ደሓን። ኣይፈልጣ እንዴ? እግዚኣብሔር። ህይወት ጽቡቕ፣ ጽቡቕ። ኖርማል፣ ጽናሕ በል። መጥነን ይመስለኒ መጺ። እሺ፣ መጺ ምሽ? ሰርፕራይዝ ንገብሮ ኢና። እው፣ ዳንዳ ሓወይ፣ እው። ጽናሕ፣ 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 ሓንሳብ ኣብዚ ጽናሕ። ሓራይ፣ ሓራይ። ሄይ! ሳሚ። ደሓን ዶ? ኣነ ሰርፕራይዝ ኣይፈቱን እየ። ያይ፣ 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 ደሓን ናይ ሎሚ ሰርፕራይዝ? ኖ። ናይ ሎሚ ሰርፕራይዝ ደሓን። ንዓዳ። ንዓዳ፣ እንታይ ከም ትብል ከተብልዕኒ ደሊኺ ኢኺ ማለት እዩ። ንዓዳ፣ ንዓዳ። ንዓዳ እቶ፣ ንዓ። ደሓን ዶ? እንታይ ኣሎ? ኣብ ገዛ ዘሎ ማለት እዩ። ክወፅእ ክብል ከለኹ እኮ የልካ ትኸዲ፣ ክወፅእ ከለኹ ዘቢል ክብል። ዳኒ! ኣታ ዳኒ! እዚ ሰርፕራይዝ በል። ዳኒ ሓወይ። ስማዕ እንዶ፣ ቁሩብ ሰብ ኣይትናፍቕን? የለ? ወይ ዳኒ ሓወይ፣ ወይ ዳኒ፣ good to see you። ኣታ? ወይ፣ ወይ፣ ወይ። ኣታ ዳኒ፣ ከመይ ኣለኻ? እዋ፣ ኣነ ንዓስከ። ከመይ ኣለኻ ጥራይ ኣይኮነን እዚ። እንታይ ደይ ጠርጢረ ኣነ? ከምዚ የለቅሕ እሞ ርስዕ እንዴ? I think ኣለቂሐካ ከይትኸውን ትሃድም ዘላ። ሂስተን ግን ኣይተመልሰን። ስማ፣ ከማኻ ጸኒሐ ሰላም ሓፍተይሲ ክድውለሉ ብል ርስዖ፣ ክድውለሉ ብል ናብራ ሒዝኒ። ከዕልለኩም እየ፣ ዳሕና፣ ዳሕና፣ እቶ፣ እቶ፣ ምኽንያት ዘይኮነ፣ ኣነ እቶ፣ ና፣ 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 ከመይ ገይረ ከም ዝዘከርኩኻ ከማን፣ መልክዕካ ከመይ ገይረ ከም ዘይጠፍኣኒ። ዋ፣ ማዕረ ከምዚ፣ ማዕረ ከምዚ፣ ካብ ልበይ ሲነስ ኣይወፀኻን። ነገራት ሒዝኒ እምበር፣ ልበይሲ ኩሉ ግዜ ምዘከርኩኻ እየ፣ ዳና ሓወይ። ዋ፣ ሰርፕራይዝ ገይረካ ዶ? ወላ እንታይ? ኣረ፣ ባዕሉ ደዊሉ ይመጽእ ኣለኹ ኢሉኒ። ዓይኑ ሰርፕራይዝ ገይሩኒ። እወ፣ ዓይኑ ሰርፕራይዝ ገይሩኒ። ንስኹም ኣይትፈልጥን ኔርኪ? ሎም መዓልቲ ነጊሩኒ ደዊሉ ሰላም ሓፍተይ፣ ሎም መዓልቲ ትኪመያ ርኢኻ ሃንደበት ደዊለ። ከምዚኣ ኢና መጽእ ኣለኹ ሂስተን ተቐበልኒ። ከምዚኣ ኢና ንገብር፣ ሰርፕራይዝ ክንገብረኩም ኢልና። ዋ፣ ኖ፣ ኖ። ብደሓን መጺኻ ድዩ? ደሓን እየ፣ ደሓን እየ፣ ዳና ሓወይ፣ ደሓን እየ። ክነዕልለሉ ኢና። ያ፣ ሓደ ዕብይ ዝበለ ጉዳይ ክነዕልለልና። ደሓን፣ ንስኻ ጥራይ ከመይ ኣለኻ? ደሓን ዲኻ? ነርክበሉ ኢና፣ ስሳታ ዳና ሓወይ። ከመይ ኣለኻ ንስኻ? ይመስገን። ዋ፣ ኖ፣ ኖ። እግዚኣብሔር ይመስገን። ብኹሉ ጥዕመኒ፣ ጥዕመኒ ንሓቂ። ግን ንዓኻ ከመይ ኣለኻ ይትበሎ። ኣብ ምዕጉርቱ ረኣዮ። ይድበሃል፣ ናይ ሓቂ። ሳሚዑካ ኣሎ። ኣንጌሽ፣ ውሽጢ ናይ ሓቂ። ይዝረአ ምዕጉርቲ ክንደይ ጌርካ ካብ ትኸይድ? 12፣ 13 ዓመት? እኸውን ሕጂ ዳ፣ ሕጂ ይኸውን ደስ ሰላም እየ። 12 ገለ ናብ 13 ዳርጋ ገጹ ኸይድ ኣሎ ሕጂ ዳ። ግዜ ይጎይ እንዲ። ከመይ ኢሉ፣ ኣነ ከመይ ኢሉ እዚ ግዜ ሓሊፉ ኣነ ይርደአኒ። ቆልዑ ጎቢዞም ዶ? ዓብዮም ዶ ደቅኻ? ጉዕዞ ቆልዑ ደሓን እዮም፣ ደሓን እዮም፣ ጎቢዞም ሕጂ ዳ፣ ደሓን እዮም፣ ደሓን እዮም። ከመይ ከለዉ ስድራ ዳና ሓወይ? እግዚኣብሔር ይመስገን። ብጣዕሚ ጽቡቅ። ሰላም ድዩ ኩሉ? ኩሉ ጥዑም። ህይወት ከመይ ኣሎ? ኣዝዩ ጥዑም። ብጣዕሚ ጽቡቅ። ብሓቂ ይሰማዓና። ሂውስተን ጥዑም ገዲፍካ ትኸይድ ስኻ? ሂውስተን ሙቐት፣ ዋ፣ ተቐይሩ ጸኒሕኒ እኮ ሂውስተን እኮ በቃ ብጣዕሚ ገሪምኒ። ወይዘሩ ምግፍሑ ክንዲ ምንታይ ኮይኑ ጸኒሕኒ፣ ኣነ ገሪምኒ በቃ። ኣብ ውሽጢ ሓፀርቲ ዓመት ክንድዚ? ብሓቂ ይዓቢ ኣሎ። ብሓቂ ጽቡቅ ይዓቢ ኣሎ። ብሓቂ ደስ ይብል። ብጣዕሚ ገረሚ። ሻሂ ዶ ከምጽእ እሞ? ሻሂ፣ ማይ፣ እንታይ ከምጻልኩም? ሕጂ ይኹን ቅጫ ፍትፍት ብልዑ። ሕጂ ደሓን ማይ ሃብኒ። ኣብቲ ኣየር ካብ ምሉእ መዓልቲ እዮም ደይ ከብልዑልና፣ ከብልዑና እዮም ውዒሎም። ደሓን ማይ ተሂብክኒ እኹል እዩ፣ ያ። ዳኒ ኸ? ማይ። እዚ ባዕሉ ምሳሕ እዩ። ቅጫ ፍትፍት ንላዕሊ እዚ ንዓኻ። ኣነ እውን ብጣዕሚ እየ ተሓጒሰ ዘለኹ፣ ዳና ሓወይ። ደሓን ጸኒሕ ኢልና፣ ደሓን፣ ደሓን። እዚ ናይ ሓቂ እየ ተሓጒሰ። ዳና ሓወይ፣ ዳና ሓወይ፣ ያ። ኣዝዩ ነዊሕ ግዜ እዩ ኮይኑ፣ ከምዚ። ሓቂ፣ ሓቂ ዳና ሓወይ። Thank you ሰላመይ፣ thank you ሰላመይ። ናይ ሓቂ ጠፊእካና። ኣነ እውን ደዊለ ደዊለ ሲ፣ ድሓር፣ ምስ ሰኣንኩኻ፣ ዋ፣ ኣይተልዕል፣ ቴክስት ገይረልካ ኣይትምልስ። ሽዑ እዛ ሓውና ሲ፣ ብኹሉ ኢኻ ትሓስብ። ምናልባት ዶ ገለ ኣኩናዮ ዲና፣ እቲ ካይዳኻ እውን ናይ ቅልጡፍ ስለ ዝነበረ፣ ግን ደሓን ኢኻ። ዳና ሓወይ፣ ኣነ እኮ ዘይናፍቐኩም ዘይዝክረኩም ኣይኮንኩን ሰላም ሓፍተይ። ኩሉ ግዜ ምስ ዘከርኩኹም፣ ኩሉ ግዜ ካብ ኣፈይ ፈልየኩም ኣይፈልጥን እየ። ኩሉ ግዜ ዝዝክረኩም እየ። ግን ብሕልፊ ኣብተን ቀዳሞት ዓመታት ዳና ሓወይ፣ ካባኹም ዝሕባእ የለን። ብጣዕሚ ብኸቢድ ዝኾነ ኩነታት ኢና ንሓልፍ ነርና። ብሕልፊ ናይ ወደይ ሕማም ቀሊል ኣይነበረን። ዝሓለፍናዮ ጉዕዞ ቀሊል ኣይነበረን ዳና ሓወይ። ወላ ሕጂ ክዝክሮ ከለኹሲ ብኸመይ መስለካ ኣሕሊፍና? ሰላም ሓፍተይ፣ ዝሓለፍናዮ እውን ጸላኢኻ ኣይትምነየሉን ኢኻ። ክንደይ ሽግር፣ ሓንቲ ሽግር መጺኡ ከኣ ኣብ ርእሲ ሽግር፣ ኣብ ርእሲ ሽግር ተደራሪቡ፣ ንዓይ ንሰበይተይንሲ ብጣዕሚ በቃ እቲ ኩነታት ዝሓለፈ መቸም። ኣጆኻ። ዳና ሓወይ፣ ግን እግዚኣብሔር ረዲእና። ሕጂ ኸ ከመይ ኣለኹም? እግዚኣብሔር ይመስገን፣ ሕጅስ ኩሉ ሰናይ። በዚ ኩሉ ክንሓልፍ ግን እግዚኣብሔር ግን ምሂርና፣ በቃ ተባዕ ወታደር ገይሩ እዩ ውፅእኒ። ብነገራት ድንብርፅ ዘይብሎ፣ ኣብዚ ኩሉ መንገዲ እግዚኣብሔር ምሳይ ጠጠው ተዘይብል፣ ልበይ እንተዘይሕዘኒ ነይሩ ዳና ሓወይ፣ ከቢድ ኩነታት እዩ ነይሩ። እግዚኣብሔር ይመስገን፣ ሕጂ ደኣ ሰናይ ገጽ ኣሕዋተይ እኳ ርእየታ ዳና ሓወይ። ገጽ ዝፈትዋ ሓፍተይ ርኢ፣ ገጽ ዝፈትዋ ሓወይ ርእየታ ዳና ሓወይ። እና ኣንግሽ ሓወይ፣ እዚ ትብሎ ዓብዪ ሓሳብ። ኣነ ካብ መጽሓፍ ቅዱስ ዝገርመኒ፣ ብብዙሕ መከራ ዝሓለፈ ዳዊት እዩ። ዳዊት ዝሓለፎ ገና ካብ ብንእስነቱ ጀሚሩ ዝሓለፎ ክትሪኦ ከለኻስ፣ በዚ ኩሉ ክሓልፍ ከሎ ድማ፣ "እግዚኣብሔር ጓሳየይ እዩ፣ ዝጎድለኒ የብለይን፣ ናብ ልሙዕ ሸኻ የውዕለኒ።" ግን ብርባርባር ድነ ሞት ሓሊፈ ኣለኹ እኮ እዩ ድብል ዘሎ። ብኡ እውን ግን እግዚኣብሔር ጓሳየይ እዩ፣ ሕጂ እቲ ሓንሳብ ንምንታይ ኣነ በዚ ሓልፍ ንብሎ ደይኮነስ፣ እግዚኣብሔር ግን በቲ ንሓልፎ ኩሉ ሓደ ግዜ ይደራረብ፣ ይደራረብ፣ ይደራረብ እንድዩ። ግን በቲ ንሓልፎ ኩሉ እግዚኣብሔር ግን ቀዳማይ ጻድቕ እዩ፣ ኣይጋገን እዩ፣ ብዕላማ ድማ እዩ ዝገብሮ። ሰብ ብዙሕ እዩ ዝሓልፍ። ኣንግስ ሓወይ፣ ብውላዱ ዝሽገር ኣሎ፣ ብሓዳሩ ዝሽገር ኣሎ፣ ብፋይናንስ ዝሽገር ኣሎ፣ ብጥዕና ዝሽገር ኣሎ። ገሊኡ ብክልተ ሰለስተ ብሓንሳእ እደራረቡ ሰብ ብዙሕ እዩ ዘሎ። ኣብ ገዝኡስ ኩሉ ሽግር ደይብሉ የለን። ካብቲ ሓደ ናብቲ ሓደ ሽግር ከዓ ዝገደደ ኢኻ ትርኢ። ግን እግዚኣብሔር እንቋዕ ብሰላም ኣውፃእኩም፣ እንቋዕ ወድኻ ብደሓን ኮነ። ከምቲ ዝበልካዮ ከዓ ሲ እግዚኣብሔር፣ ሽግር ኣለኩም፣ ኣብ መከራ ኣለኩም ኢልና እምበር ካብ መከራ ከውፃእኩም ይበለን። ኣብቲ መከራ ግን እሱ ስለ ዘሎ ክትሓልፍ ከለኻ ከማንሲ ሰማይን ምድርን ዝፈጠረ እግዚኣብሔር ምሳኻ ከም ዘሎ እንዳፈለጥካ ክትከይድ ከለኻ ይቕልሎ እዩ እቲ ነገር። ኣነ ግርም እዩ ዝብለኒ፣ እግዚኣብሔር ምሳና እንተዘይህሉስ ኢለ ይሓስብ። ምሓለፍክዎ ዶ? ምኽኣልክዎ ዶ? ኣብ ዲፕሬሽን ኣትየ ዶ? ሕጂ ዶ ፈቐድኡ ዶ ዘርዘር ኢለ ምሃለኹ? ምልስ ኢለ ክሓስቦ ከሎስ ከመይ ኢሉ እግዚኣብሔር ኣዝጊርኒ እየ ዝብል። እቲ ዝሓለፈ ኩነታት ሕጂ ክዝክሮ ከለኹ ሰላም ሓፍተይ፣ ሕጂ ክትዕልለሉ ኩሉ ሓሊፉ ብጣዕሚ ጥዑም እዩ። ጥዑም። ናይ ብሓቂ እየ ዝብለኩም። ኣብቲ ግዜ እቲ ግን፣ ኣብቲ ኩነታት እቲ ግን፣ በርክ እግዚኣብሔር ኣሎ ዶ ኢለ ይሓስቡ መጺኻ እግዚኣብሔር ከዓ ገጥ ኣብለኒ ልበይ ከዓ። እምበር ብዙሕ ግዜ ሲ በቃ ከቢድ ነገር ከመይ እሞ ክረድአኩም እየ ዳና ሓወይ፣ ብጣዕሚ ከቢድ እዩ ነይሩ። ኣንግሽ ሓወይ፣ ሕጂ ነዚ ብጣዕሚ መጽሓፍ ከቢድ እዩ ቅዱስ ነይሩ። ከተንብቦ ከለኻ ግንጽል ከተብሎ ክቐልል፣ ከምዚ፣ ከምዚ፣ ከምዚ ሓሊፉ እከለ ኢልካ ግንጽል ኢኻ ተብሎ። እቲ ዝሓለፎ ግን እዚ ናይ ዳዊት ሕጂ እውን ክትዛረብ ከለኻ እንታይ ኢልካ ንዓቢ ነገር እዩ ኮይኑለይ ዝበልካዮ ሲ ዳዊት ንእሽተይ መንእሰይ ከሎስ ኣንበሳን ድብን ይመጹኒ ነይሮም ኢሉ ሕሰቦ እሞ ሊትራሊ ኣብ ህይወተይ ተድኸውን ኢለ ክሓስብ። ንምንታይ እዮም ኣንበሳን ድብን ድመጹኒ? ኣነ ንእሽተይ ጓሳ ኮይነ በይኑ። በቃ ካብ ኣፎም መንዚዑ የውጽእ፣ ምስኦም ይቃለስ። ድሓር ግን ነቲ ጎልያድ ክቃለሶ ከሎ ክዋግኦ ሲ እቲ ካብ ኣንበሳን ድብን ዘድሓነኒ ኣምላኽ እናበለ እዩ። ሕጂ እቲ ንሓልፎ ናይ ሓቂ ጅግና ወታደር ገይሩ እንድበልካዮ፣ ሓቂ። ናይ ሓቂ ጅግና ወታደራት ክገብረና እዩ ዝሰርዓና። ስለዚ እንቋዕ ኣብ ከምዚ ኮንካ፣ ኣነ ከዓ ናይ ሓቂ ሓስብ ነይረ። ሰላምን ኣልዒልና ኣለና ገለ እዋን። እንታይ ደኣ እዩ ኮይኑ? ኣብ ቸርች እውን ሰባት ሓቲቶምልካ ኣለዉ። ደሓን ድዩ? ስለዚ ኩሉ ሰብ ክሕጎስ እዩ ብምርኣይካስ ኣዚና ክንሕጎስ ኢና። እዋ፣ ንእውነት ብጣዕሚ ተሓጒሰ ኣለኹ ገጽኩም ብምርኣይኩም። ስለዚ ክትርእየና ኢኻ እግዚኣብሔር መጺኻ። ሰናይ። ሕጂ ንቁሩብ ዕርፍ ትብለሉ፣ በቃ ትዘናጋዓሉ ግዜ እዩ። ወይስ ጠቕሊላ ክመጽእ እየ? ጠቕሊላ ክመጽእ እየ። ኣዎ። መጸና እባ ኸውን ወደይ ጠቕሊሉ። ዳና ሓወይ፣ ምርኣይኩም ገጽኩም ብጣዕሚ እንዲ ደስ ኢልኒ። ብጣዕሚ ዝፈትዋ ዓዲ ሂስተን ርእያ ብጣዕሚ እዩ ደስ ኢልኒ። ክንዲ ናትና ኣይኮን፣ ንሕና ተሓጒስና ተፈንጭሕና ኢና ዘለና። እዎ፣ ኣይከማይ ኢለካ እንዶ። ገጸይ ኢለካ እንዶ፣ ሓዘን ዳኒ ምስ ረኣኽካ። ብጣዕሚ፣ ብጣዕሚ እየ ተሓጒሰ። ብሕልፊ ንሰላም ሓፍተይ ምስ ረኣኹ ኣብ ኤርፖርት ሲ በቃ ንድሕሪት ተመሊሳትኒ። ብጣዕሚ ወደይ። ንድሕሪት እየ ተመሊሰ። ገጽኩም ምርኣይ ብጣዕሚ እየ ተሓጒሰ ዳና ሓወይ። ግን፣ ዳና ሓወይ ቀንዲ መምጽኤ ግን ኤፍሬም ትፈልጥዎ እንዲኹም? ኤፍሬም? ኤፍሬም። ኤፍሬም ዓርከይ? እዋ። ኦ፣ እቲ ዝዓረፈ። ሰላም ሞ ጸቢቓ ትፈልጦ እያ። ዝዓረፈ። ሓቂ፣ እዋ። ሓቂ። ኣብ ሂስተን ወዲ ድዩ ጓል ድዩ ሓድጊ ገዲፉ እዩ። ኣብ ሂስተን ሲ ውሉድ ኣለዎ ክብሉ ሰሚዐ። ሕጂ ሲ ብዛዕባ እዚ ትፈልጥዎ ነገር ሓደ ነገር ኣሎ ዶ? በጃኹም ኣነ እዚኣ ኤፍሬም ክትሕግዙኒ ውሉድ ደልየ። ኣለዎ ሰሚዐ ኣይፈልጥን እየ። ማለተይ እንድዒ። ሓደ ግዜ ውላድ ኣለዎ ክበሃል ሰሚዐ ነይረ። እወ። ወዲ ኣለዎ ብሉ ነይሮም። ኣነ ግን ኣይፈልጦን እየ። ረኺበዮም ኣይፈልጥን። ሰላም ሓፍተይ፣ በጃኺ፣ በጃኺ መን እዩ ከምኡ ኢለኪ? ንዓባ ጣልልለይ ሰላም መን እሞ ሓፍተይ። ሽሙ ነይሩ ብሽም ኣቦኡ? ኤፍሬም መን እዩ ነበር? ኤፍሬም ሰመረ። ኤፍሬም ሰመረ። ዘይንሓተሉ። ዘኪርክያ ዶ ዳና ሓወይ? ምስካር ኣብ ሰዓት ምፈልጦ። ኦኬ። ዘኪርክያ ዶ? ንስኻትኩም እኮ ትኽትንፋስኩም ነይርኩም። ናትኩም እኮ ደይዛረብ ሰብ ኣይነበረን ፍቕርኩም። እዋ። ሓቂ። ግን ኣነ ብዛዕባ እስቲ ውሉዱ ይፈልጥን። እስኻ ሓትት። ወዲ ኢሎሞ? ወዲ ኢልክኒ ዳ ወዲ፣ ሰላም ሓፍተይ? ወዲ ኣለዎ ክበሃል ሰምዕ ነይረ ኣነ። በጃኺ ሰላም ሓፍተይ። ቀንዲ መምጽእየይ ምሽን ኣይሕስወኩምን እየ። ልበይ ዘኽበዶ ንነዊሕ ዓመት እዚ እዩ ሰላም ሓፍተይ። በጃኹም ሓግዙኒ። በጃኹም ዳና ሓወይ። በጃኻ ትፈልጦ ሰብ ኩሉ ንገረለይ። በጃኻ ዳኒ። ኣነ ቀሊል እዩ። እዚ፣ ብግሩፕ ቴክስት ጌርና። እዋ፣ ብህይወት ነዛ ስወዱ ኣሎ? ብህይወት ስወዱ ኣሎ? ዋ። ዋ። ክብሉ እየ ሰምዕ ነይረ። በቲ ግዜ እቲ ሰላም ሓፍተይ በቲ በጃ። ሓዘን ግዜ ሲ ወዲ ኣለዎ፣ ውላድ ኣለዎ ክበሃል ሰምዕ። እቲ ውላድ ኣይረኣናዮን ንሕና። ሽዑ ሓጎሰይ ነበረ። ምሉእ ክኾን ዳ በጃኹም ሓግዙኒ። በጃኹም ሓግዙን። ሓትት ምድዋል ቴክስት ገይረ ነዘን ናይ ቤተክርስትያን ና ግሩፕ ገለ በጃኹ ወላ ዝኽፈል ተሎ ክኸፍል እየ። ሄሎ። ሰላም ኤርሞን። ኣማኑ። ደሓን ዶ? ደሓን፣ እግዚኣብሔር ይመስገን። ከመይ ትኸውን? ኣምላኽ ይመስገን። ደሓን ዶ ቀኒኹም? ጽቡቕ፣ ጽቡቕ። ከመይ ስድራ ኩሉ ሰላም? ኣምላኽ ይመስገን ደሓን። ሕራይ፣ ሕራይ። እንታይ ኣሎ ሓድሽ ነገር? ሓድሽ ነገር ደሓን እዩ። ሕጂ እንዲና ምስ ሊያ ማኪና ዘለና ሲ። እዋ። ሕጂ እንዳኸድና ከለና ኣብቲ 59ን ገስነር ዘሎ 7-Eleven። እዋ። ሓደ ግዳም ሓደር ዝመስል ሓበሻ እዩ ዝመስል። ኣብቲ 7-Eleven ኮፍ ኢሉ ርኢናዮ ሲ። ሕጂ ንስኻን ገሬ ነጊሩኒ ነይሩ። ብዙሓት ከዓ ትደልይዎ ከም ዘለኹም ፈሊጥና ሲ። ሕጂ ክሕብረካ ኢለ እንድየ ዝብለልካ ዘለኹ። ሓቅኻ። ሕጂ ክንደይ ጌርና? ሸሞንተ መዓልቲ ኸውን ክንደልዮ። ያ፣ ነዊሕና ጌርና። ብጣዕሚ ጽቡቕ እምበር። ሰሚዐ ነይረ፣ እወ። ብጣዕሚ፣ ሕጂ ምናልባት እንድሕር ኣብ ጥቓኡ ኣለኻስ ከይድ ማዕዳን። ኣበይ ኢኻ ኢልካኒ እሞ? ኣብታ 59ን ገስነርን ዘላ 7-Eleven። ኦኬ። ኣብቲ ደገ ኮፍ ኢሉ ነይሩ። ጽቡቕ፣ ብዙሕ ርሑቕ ኣይኮንኩን ዘለኹ ካብኡ። ጽቡቕ። ብጣዕሚ ጽቡቕ እምበር፣ ብጣዕሚ ጽቡቕ። እንኳዕ ተረኸበ እሞ። እወ፣ ንሓቂ እወ፣ እሱ ኣምላኽ ነመስግኖ። በቃ። ምስ ወደይ እንድየ ዘለኹ ሕጂ። እልይ ክብል እየ፣ ናብኣ እልይ ክብል እየ ሕጂ። ሕራይ፣ ሕራይ፣ ሕራይ ኤርሞን። ቴንክ ዩ፣ ቴንክ ዩ ኣማኑ። እዚ ዓቢ ስራሕ እዩ። ተባረኹም፣ ሰላም በረከት። ተባረኹ። እወ፣ እወ፣ ሕራይ። ሕራይ። ዩ ቱ። ሰላም፣ ቻው፣ ቻው። ቻው። ሰላም። ሰላም ዝሓወይ። ሓበሻ ዲኻ? ኣጆኻ፣ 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 ኣይትሸገር፣ ኣጆኻ፣ ኣጆኻ። ኖ፣ ናይ ደሓን ኢና። ብደሓን ኢና፣ ብደሓን ኢና፣ ኣጆኻ። ኣጆኻ፣ ኣጆኻ፣ ደሓን። It's okay, it's okay. ኣይትሸገር ብዙሕ። መን ኢኻ እሞ ሽምካ? መን ሽምካ? በረኸት ይበሃል። በረኸት። በረኸት ወዲ መን ኢኻ? በረኸት ወዲ ኤፍሬም። በቃ፣ በቃ፣ ንስኻ ኢኻ ማለት እዩ። እንደሌካ። ኣነ ወላ ሓደ ዘይገበርኩ፣ ወላ ሓደ የብለይ። ኣጆኻ፣ ኣጆኻ። ወላ ሓደ የጥፋእኩን፣ ኣብዚ ዝውዕል፣ ኣብዚ ኣጆኻ፣ ኣጆኻ፣ ኣጆኻ። ወላ ሓደ የብለይ፣ ብቻ ግደፈኒ፣ ብቻ። ደሓን ኣጆኻ። ብሓልዮት እዩ፣ ብሓልዮት እዩ፣ ብሓልዮት እዩ እንደሌካ ዘለና። ንምንታይ ኢኻ እሞ ደለኒ? ኣጆኻ፣ ኣጆኻ። ወላ ሓደ 10 ዓመት ኣብዚኣ ኮፍ ኢለ ወላ ሓደ እወ፣ ብዙሓት ኮይና ክንደሌካ ኢና ቀኒና። ብሓልዮት እዩ። ሓልዮትካ እዩ። ብሓልዮት እዩ። ቤተሰብካ ኣሎ። ኣይትሰከፍ። እወ። ቤተሰብ ዘይብለይ ኣነ ደኣ። ኖ፣ ኣሎ፣ ኣሎ። ዝግደሰልካ ሰብ ኣሎ። ናይ ብሓቂ ተገዲሱ ድለዩለይ ክብለና ጸኒሑ። ረኺብናካ ሕጂ ኸኣ ንኣምላኽ ነመስግኖ። ብጣዕሚ ደስ ኢሉና ኣሎ። ሕጂ ምሳና ኺድ። በጃኻ። ምሳና ኺድ። ንዕኡ ኸኣ ደስ ክብሎ። ንዓኻ፣ ኣጆኻ፣ ኣጆኻ፣ ንዓኻ ክርኢ ከሎ፣ ኣጆኻ፣ ኣጆኻ። ብለካ ኣለኹ እንዶ፣ ንዓይ እመነኒ። ምስ ወደይ፣ ምስ ወደይ እንደ መጽየ ኣለኹልካ። ብሓልዮት ኢና መጺና፣ ሕራይ? ሕጂ ኣይትሰከፍ። It's okay, it's okay. ደሓን እዩ፣ ናይ ደሓን እዩ። ኣጆኻ፣ ኣጆኻ ዝሓወይ። ኣጆኻ። ሕራይ? ሕራይ። ሕራይ በለኒ። ሕጂ መኪና ተዳልያ ስለ ዘላ፣ ክንወስደካ ኢና። ንኺድ ምሳና። ክትንስእ ዘይክእል፣ እግረይ ክንቀሳቐስ ኣይክእልን። እንታይ ትብል? ዋይ ሓወይ፣ ዋይ ሓወይ። ዋይ ሓወይ። ኣቢ፣ ኣቢ፣ ንዓ እስኪ እሞ ንሓግዞ፣ ንሓግዞ ንዓ። ኣጆኻ፣ ኣጆኻ፣ ኣጆኻ። ክንጸረካ ኢና፣ ኣጆኻ። እዋ፣ ኣጆኻ። ኣጆኻ ዝሓወይ። ደሓን ኣለኻ ኣቢ? ካትሲ? እወ፣ ንውሽጢ ገጽካ እቶ እሞ ቀስ ጌርካ፣ ቀስ ጌርካ። ደሓን ኣለኻ? እወ፣ ደሓን እየ። ሕራይ ዝሓወይ። ኣቢ፣ ደይብ እሞ ናብኣ፣ ደይብ ናብኣ። ቀስ ጌርካ፣ ቀስ ጌርካ፣ ቀስ ጌርካ፣ ቀስ ጌርካ። ሓፍ፣ ሓፍ። ኣጆኻ፣ ደሓን ኣለኻ? እወ፣ እወ፣ ደሓን። ሕራይ፣ ሕራይ። ሕራይ። ኦኬ። እሺ። በቃ፣ እዚኣ ሲት በልት ክንገብረልካ እንዲና። ከይድና። ንኸይድ በል። መንገሶም ክንከይድ ኢና። ኦኬ። ሰላም፣ ከመይ ኣለኻ? ደሓን ዶ? እሱ ተረኺቡ? ንስኻ ወዲ ኤፍሬም ኢኻ? እወ፣ እወ። ወዲ ኤፍሬም፣ ኤፍሬም ሰመረ። ዳኒ፣ ንሱ እዩ። ንሱ እዩ ዳኒ። ይመስል። ንሱ እዩ፣ ረእዮ እንዶ ገጹ። ናይ ሓቂ ሽምካ መን እዩ? በረኸት ይበሃል። በረኸት መን? በረኸት ኤፍሬም። ሽም ኣባሓጎኻ ትፈልጦ? እወ፣ ሰመረ ይበሃል። ንሱ እዩ። ሕራይ። ኣቦኻ ብህይወት ኣሎ ዶ የለን? ኣይ፣ ኣቦይ ካብ ዝዓርፍ ሓያል ገይሩ እዩ። እወ፣ እሱ እዩ፣ እሱ እዩ ዳኒ ሓወይ። እሱ እዩ ገጹ ንርእዮ እታ ዳኒ፣ ኣታ እሱ እዩ። እሱ እዩ፣ ንዓ፣ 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 ይመስል። ውረድ፣ ንዓ፣ ንዓ እስከ፣ ንዓ ውረድ፣ ንዓ ውረድ፣ ንዓ ውረድ፣ ንዓ ውረድ። እግረይ ዘይሰርሓ እሞኒ፣ እግረይ ዳ ሞይተን ይኮነ። እንታይ፣ ክትንቀሳቐስ ኣይትኽእልን ኢኻ? እወይ፣ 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 እወይ። ከመይ ጌርኩም ዳ ኣምጺኹም? እወይ። ንስኮም ኢና፣ ንስኮም ኢና። ንዓ፣ ንዓ ኣብ ይወርድ። በል ኣነ ክዳልወሎም። እወይ። ጽናሕ፣ ክሕግዘኩም? ጸገም የለን። ኣለና ባዕልና። ጠቕላላ ኣይሰርሕን እዩ እግሩ። እወ፣ ንኸይድ፣ ንኸይድ። ክፈተሎ፣ ክፈተሎ ማዕጾ ዳና ሓወይ። ክፈተሎ። ደሓን፣ ሒዝና ኣለና፣ ሒዝና ኣለና፣ ጸገም የለን። እውይ፣ እውይ፣ እውይ። ኤፍሬም ሃይለ። ዳኒ፣ ኣዳለወሉ በጃኻ፣ በጃኻ ኮፍ ኣብሎ። ኮፍ ኣብሎ። ቀስ፣ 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 ቀስ ጌርካ። ኣይሰርሕን እዩ ጠቕላላ እግሩ። ኣይሰርሕን እግረይ። ጠቕላላ እግርኻ ኣይሰርሕን እዩ። ኣይ። ኣይሰርሕን እዩ እግረይ፣ እግረይ ጠቕላላ። ወላ ሓደ ኣይሰርሕን እዩ። ክንቀሳቐስ ኣይከኣልኩን። ካብ ትውለድ ድዩ ከመይ እዩ? ሓያል ገይሩ ካብ ድሕሪ 10 ዓመት ገለ ገይሩ ካብ ዘይሰርሕ እግረይ። እውይ፣ እውይ፣ ኤፍሬም ሃይለ፣ እውይ፣ ኤፍሬም ሃይለ። እውይ። እሞ ኣብ ደገ ኢኻ ትነብር? እወ፣ እወ፣ ኣብ ደገ እየ ዝቕመጥ፣ ኣብ ደገ ኣነ ነብሰይ። ኣታ ዳና ሓወይ እንታይ ትርኢት እዩ? እውይ፣ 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 ምስኪናይ፣ እውይ፣ ምስኪናይ፣ እውይ፣ ምስኪናይ። ኣዴኻ፣ ኣሕዋት የብልካን? ሰብ የብልካን? ኣይ፣ ኣነ ካብ ዝፈልጦ፣ ኣቦይ ነይሩ። ኣቦይ ከኣ ምስ ዓረፈ፣ ኣነ በይነይ ጥራይ ነይረ። ወላ ሓደ ሰብ እንኳን ኣይነበረን። ኣጆኻ ሰብ ኣለካ፣ ሰብ ኣለካ፣ ኣጆኻ፣ ኣጆኻ ሰብ ኣለካ፣ ኣጆኻ ሰብ ኣለካ። ንሕና እዚ ናይ ሂውስተን ሙቐት ኣብ ገዛ እኳ ዘይከኣልናዮ፣ ከመይ ኢሉ ነብር ደኣ እዚ? በይንኻ ኣይኮንካን፣ በይንኻ ኣይኮንካን። ኣታ፣ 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 ኣታ። ኮፍ በል። ኖ፣ ኖ፣ ንዕልል ንእሽተይ። ኣላትና ሓንቲ ትብጻሕ። ውዕለትኩም ዝመልስ ግበረለይ። ብጣዕሚ እየ ዘመስግን። ብጣዕሚ እየ ዘመስግን። ብጣዕሚ እየ ዘመስግን። Thank you, thank you። ብጣዕሚ እየ ዘመስግን። ብጣዕሚ እየ ዘመስግን። ከመይ ሃጓፍ መሊእኹምለይ ይመስለኩም? ንዓይ ዘቐልል ነገር ኣይኮነን። Thank you, thank you, thank you, thank you። ንሓወይ ከመይ ዝኣምሰሉ ብሩኻት ሰብ ኢኻ ረኺብካለይ። ነፊዖም። ብጣዕሚ ነፊዖም። በረኸት፣ ናይ ብሓቂ ስኻስ ወዲ ኤፍሬም ኢኻ? እውይ። እውይ፣ እውይ፣ እውይ። ኣታ ዳና ሓወይ፣ 10 ዓመት ኣብ ደገ፣ 10 ዓመት። በረኸት። እዋይ። ኣቡ፣ ኣቡ በቃ፣ መልስሉ፣ ኣታ ኣቡ መስላት። ኣቡ መስላት። በረኻ ግን መን ኢኻ ንስኻ? ኣየላለኹኻን ኣነ። ወላ ሓደ ኩላትኩም ከላልየኩም ኣይከኣልኩን። እታ ክነግረካ እየ፣ እታ ክነግረካ እየ። ነግረካ እየ፣ ብዙሕ ኣሎ ዝንገር፣ ብዙሕ ኣሎ ዝንገር። ኡፍ። ገለ ጠምዩ ይኸውን። እዋ፣ ሰላም። ዝብላዕ ዶ ከምፀልካ ገለ ንእሽተይ? ያ። ሰላም፣ ዝስተ። ሃብዮ፣ በጃኺ። ያ፣ በጃኺ። በጃኺ ሃብዮ ገለ። ሕራይ፣ ሕራይ። ክሳዕ ምግቢ ንቕርብ ዝኾነ ንእሽተይ ክበካ እሞ። ሃብኒ እባ ገለ መፀራረጊ ገፁ። ኣታ ዳዲ። እንቋዕ ረኸብካዮ። ኣታ እምበር ካበይ ዝተሓጒሰ እምበር፣ ወዲ ኤፍሬም ከምዚ ኮይኑ ክርእዮ። 10 ዓመት፣ 10 ዓመት። እንታይ ትገብር? መን ከ ቁሩብ ክሕግዘካ? መን ይሕግዘካ ቁሩብ? ውይ፣ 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 ውይ። ኣይ፣ ውይ። ኣይነገርካንን ዘለኻ መን ምዃንካ። ኣታ ዳኒ ስቕ ዲኻ ትብል? ኣታ ዳኒ እንታይ ስቕ ዲኻ ንሱ ትብል? ምሽኪናይ ድማ ተጨኒቑ መን ኢኹም? ኣታ ዳኒ። ዘመድካ እዩ። ኣታ ዳኒ። ክነግረካ እዩ ቀስ ኢሉ። እንቋዕ ጥራይ ተራኸብኩም። ንዓኻ ደልዩ መጺኡ። በጃኻ ሃብዮ መግቢ፣ በጃኻ ሃብዮ መግቢ፣ በጃኻ ሃብዮ መግቢ። ሰላም፣ በጃኻ፣ በጃኻ ሃብዮ። ሓንቲ እሞ ሃቦ፣ ምግቢ ክሳዕ ዝቐርብ ኢለ እየ። ካስከ፣ ካስከ። እዎ፣ ሓንቲ ብላዕ። ብላዕ፣ ብላዕ፣ ብላዕ። ሃብኒ ገለ ንገጹ። ኣታ ኣቦኻ እኮ፣ ኣታ ኣቦኻ እኮ፣ ኣታ ኣቦኻ እኮ። እስከ ሃብኒ ሰላም። ኣታ ኣቦኻ እኮ፣ ኣታ በረኸት፣ ኣታ ኣቦኻ እኮ፣ ኣታ ኣብዚ ክትወድቕ፣ ኣታ በረኸት፣ ኣታ ኣቦኻ እኮ፣ ኣታ ዝነበሮ ሃብቲ ተትሪኦ፣ ኣታ ዝነበሮ ልግስነት። ህይወት። ጉድ ነይሩ። እዋይ። ኤፍሬም እኮ። ኣብቲ ገዛ ዝኣተወ እንዲ ዝበልዕ፣ ዝኣተወ ንወዱ ይኮነንሲ፣ ንሙሉእ ዝሓለፈ ሰብ እኮ እዩ ዘጽግብ ነይሩ ቤቶም እኮ፣ ዝሓለፈ ሰብ። ማይ ዶ ጸሚእኹም? ማይ ትደሊ ዶ? ማይ ሓቢብ ትጸምእ። ማይ መሃሪ ማይ። ሰላመይ። ኣታ ሓላፊ መንገዲ ዝጸግበሉ ቤት እኮ እዩ ነይሩ ገዝኦም፣ ኣታ ዳና ሓወይ። ሓላፊ መንገዲ ዝጸግበሉ ቤት። ወዱ ከምዚ ወዲቑ ክትርእዮስ። እንቋዕ ረኸብካዮ ደሓን። ታሪኽ ኣቦኻ ትዝክሮ ዶ? ትፈልጦ ዶ ኣቦኻ ቁሩብ? ታሪኹ ኣለካ ዶ? ዕሊሎምኻ ፈልጡ ዶ? ኣታ ኣቦኻ እኮ፣ ኣቦኻ እኮ ህይወቱ ከፊሉ እኮ እዩ ህይወት ሰብ ዘድሕን። ውይ፣ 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 ኤፍሬም፣ ውይ፣ ኤፍሬም፣ ውይ፣ ኤፍሬም፣ ውይ፣ ኤፍሬም። ከይትሕመቕ ቀስ ኢልካ ብላዕ። ውይ፣ ኤፍሬም። ኣይክበካ ዶ? ውይ፣ ውይ፣ ውይ። ኣነን ኣቦኻን በረኸት ወደይ ብዙሕ ሕማቕን ጽቡቕን ዘሕለፍና ኢና። በየናይ ክጅምረልካ? ካብ ብንእሽተና ኢና ንፋለጥ ምስ ኣቦኻ። ኣቦኻ ብጣዕሚ ለባም፣ ሕያዋይ፣ ለጋስ፣ ከመይ ብሩኽ ኣቦ ነይርካ መስለካ። ዘይርስዐኒ ክንሰግር ከለና ኣብዚ በረኻታት ሲ ኩሎም ጠሊሞምኒ ሃዲሞምኒ። እግረይ ተታሒዘ ስትራባ። ኣንግሽ! ኣታ ኣንግሽ፣ እንታይ ደኣ ንዓባ ገዲፎም ከይዶም? ኖ፣ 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 ኖ። ከመይ ኢልካ ከምኡ ትብል? ኣጆኻ። ኣጆኻ፣ ንዓ ክሕግዘካ እየ። ማይ ኣለካ? ማይ ኣለካ ድዩ? ማይ ስተ እስከ ቁሩብ። ማይ የብልካን? ማይካ ተወዲኡ ድዩ? ወዲእኻ? ከብድኻ ከሕመካ እንዲ፣ ብዛዕባ ሓንሳብ ማይ ክንድዚ ፈሊኻ። ቁሩብ ክበካ ማይ? ደሓን፣ ደሓን፣ ንእሽተይ ማይ ስተ እሞ። ንእሽተይ ማይ ሰቲ። ማይ ሰቲ ንእሽተይ። ማይ ስተ። ንእሽተይ ማይ ስተ። ብራቮ። ኣጆኻ፣ ኣጆኻ፣ ኣጆኻ። ጎይታ ሓይልኻ እዩ። ኣንግሽ ሓወይ። ኣጆኻ። ኣንግሽ። ኣንግሽ። ቀሪብና እንዲና፣ ኣጆኻ ንዓ ተስፋ ኣይትቑረጽ። ኣንግሽ። ምግቢ ክበካ፣ ባናና ኣለኒ፣ ባናና ትበልዕ? ንእሽተይ ባናና ትበልዕ? ኣርክቦ። ኣርክቦ ኤፍሬም። ኣርክቦ ኤፍሬም። ኣርክቦ። እንካ ንእሽተይ ባናና እሞ ብላዕ። ኖ፣ ኖ፣ ኣንግሽ። ሓግዘኒ እሞ ንእሽተይ። ኮፍ እሞ በል። ቀስ ኢልካ እሞ ኮፍ በል። ኮፍ እሞ በል። ንእሽተይ ሓግዘኒ እሞ ኮፍ እሞ በል። ንእሽተይ ባናና ብላዕ ሕጂ። ባናና ብላዕ እሞ ማይ ክበካ። እታ ባናና እሞ ብላዕ። ቀልጣ ዶ? እሞ ባናና ብላዕ። እዚኣ ምስ በላዕኻያ ማይ ምስ ሰተኻ ሓያል ክትኮን እያ። እንካ። ብሽም የሱስ ኢልካ ብላዕ። እግዚኣብሔር ሓይልኻ እዩ። ጎበዝ። ኣንበሳ ኣንግሽ ማይ ስተ። ሓበል ቀልጥፍ ገዲፎምና ሕጂ ክትሕግዘኒ ኢኻ፣ ሓራይ? ወዲያ እዛ ባናና ንእሽ። ወስኽ፣ ንእሽ ወስኽ፣ ንእሽ። ንእሽ ወስኽ። ከይዶም። ዋ። ከይዶም። ኣንግሽ። ዋ፣ ከምኡ ዝበሃል ነገር የለን። ጽናሕ። ካሞ ንእሽተይ ብላዕ። ንእሽተይ ብላዕ። ወስኽ፣ ወስኽ፣ ንእሽተይ። ንዓኻ ብላዕ፣ ንዓኻ ኤፍሬም። ንዓኻ ብላዕ በጃኻ። ተስእ እሞ፣ ተስእ እሞ፣ ጽናሕ። ንዓ ኣንግሽ ሓግዘኒ ሕጂ። ጎይታ ሓይልኻ እዩ። ተስፋ ዝበሃል ከይትቆርጽ። ክሓዝለካ እንደ ሕጂ፣ ሕራይ? ሓግዘኒ፣ ሕራይ? ክሓዝለካ እንደ ሓግዘኒ። ክንከይድ ናብ ሓደ ቀሪብና ኢና። ኣብዚ ቀረባ ከተማ ኣሎ፣ ኣብዚ ቀረባ ከተማ ኣሎ። ሆፕ፣ ኣጆኻ። ኣጆኻ፣ ሓግዘኒ እሞ። በዚ እሞ ኹነለ፣ በዚ ኹነለ እሞ። ክሓዝለካ። ሓግዘኒ፣ ኣጆኻ። ደይ። ኣንበሳ፣ ቀሪብና ኢና። ህይወቱ ከይለቐቐ ወላ ይሓዙኒ ኢሉ ምሳይ ጠጠው ኢሉ እንዳሳለየ እቲ ዛንታ ነዊሕ እዩ። እዚ ኩሉ ህይወት ሂቡ፣ ካብ በረኻታት ኣስጊሩ፣ ኣብዚ ኣእትዩ፣ ኣብዚ ኸገዲፍኒ ድዩ መሲልካ ኣቦኻ? ኣነ ክሰርሕ ደሊ እሞ፣ ኖ፣ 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 ኣይትሰርሕን ኢኻ። ንስኻ ከይድ ደኣ ተምሃር። ክሰርሕ ደሊ እሞ፣ ኖ፣ ባዕለይ ሰሪሐ ዘምህረካ ኢሉ፣ ሰሪሑ፣ ኣምሂሩ፣ ሰብ ዝገበረና ኣቦኻ እዩ ክትፈልጥ። እዚ ኩሉ ከይኣክል ከኣ ጥዕና እውን ኣይሓገዘንን ሽዑ። ክልቲኤን ኮላሊተይ ፌል ገይረ። ክልቲኡ ኮላሊተይ ደኺሙ። ኣእጋረይ ኩሉ ክንፋሕ ጀሚሩ። ምንቅስቓስ ስኢነ፣ ምስትንፋስ ስኢነ፣ ዓቕለይ ጸቢብኒ፣ ዓቕለይ ጸቢብኒ። ኣቦኻ ግን ሕጂ እውን ኣይገደፈን። ሕጂ እውን ኣይገደፈን። ሕጂ እውን ህይወት ዝሓትት ጉዳይ እኳ ተኾነ፣ ኣነ ኩሊተይ ዝበካ ኢለኒ። ኣነ ኩሊተይ ዝበካ ኢለኒ። እዛ ዘረባ እዚኣ ግደፋ። ውዕለትካ ከቢድኒ፣ ውዕለትካ ከቢድኒ። ግደፋ እዛ ዘረባ በቃ፣ ወላ ሓንቲ ጸገም የብሉን። ጥራሕ ንስኻ ሓዊኻ ቀልጢፍካ ናብ ስራሕኻን ናብ ትምህርትኻን ትምለስ። ሕጂ ቀልጢፍና ክንገብራ ኣለና። ሕጂ ተረጋጋእ። ሕጂ ኩሉ ነገር ደሓን ክኸውን እዩ። ጎይታ ክረድኣና እዩ። እንታይ እሞ ክብል፣ እግዚኣብሔር ይባርካ። ኣሜን፣ እግዚኣብሔር ኣዕዚዙ ይባርካ ኤፍሬም ሓወይ። ኣሜን፣ ኣሜን። ገብረለይ ዘለኻ ውዕለት ቀሊል ኣይኮነን። ኖ፣ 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 ጸገም ኩሊት ኣይኮንካን ትበኒ ዘለኻ፣ ህይወት ኢኻ ትበኒ ዘለኻ። ጉባኤ እንዲ እሞ ኣነ ህይወት ኢኻ ትበኒ ዘለኻ፣ እዛ ዘለኹዋስ ትፈልጣ ኢኻ እዛ ህይወት። ኩሊት ኣይኮንካን ትበኒ ዘለኻ፣ ህይወት ኢኻ ትበኒ ዘለኻ። ኖ፣ ኖ፣ ጸገም የብሉን ኣንግሸይ። ኣነ ዘይሓገዝኩኻ መን ክሕግዘካ ይኽእል? ሽግር ዘለዎ ኣይኮነን። በቃ ብዛዕባ እዚ ነገር እዚ ትሕሰብ። ኩሉ ደሓን ክኸውን እዩ። ጥራሕ ኣምላኽ ጥራሕ ይርዳእና፣ እቲ ሰርጀሪ ጽቡቅ ክኸውን ተስፋ ገብር። ኩሊት ንዓይ ምስ ሃበኒ ብዙሕ ጥዕና ኣይረኸበን። ኢንፌክሽን ክገብረሉ ጀሚሩ። ንዓይ ህይወት ሂቡ፣ እሱ ግን ህይወት ስኢኑ። ከምዚ ኮንካ ክርእየካ ከለኹ ገሪሙኒ እዩ ዘሎ። ሕጂ ኸዓ ቃል ኣቱ፣ ቃል ኣቱ፣ ካብ እበን ወደይ ወላ ሓንቲ ፈልየ ከም ዘይርእየካ፣ ማዕረ እበን ወደይ ገይረ ከም ዘዕብየካ ቃል ኣቱ። ድሕሪ ደጊም ኣብ ጽርግያ ኣይትወድቕን ኢኻ። ድሕሪ ደጊም ንፋስ ኣይሃርመካን እዩ። ድሕሪ ደጊም ጸሓይ ኣይወቕዓካን እዩ። ማንም ሰብ ኣየባጭወልካን እዩ። ወዲ እቲ ብሩኽ ዓርከይ ኢኻ ንስኻ። ንስኻ ወዲ እቲ ብሩኽ ዓርከይ ኢኻ። ኣይገድፈካን እየ ካብ ሎሚ። ዘገርም እዩ። ዘገርም ዓርኪ፣ ዘገርም ዕርክነት። ንህይወቱ ከይነሓፈ ምሳኻ ክመውት ዝውስን እንታይ ዓይነት ዓርኪ እዩ ነይሩ? እንታይ ዓይነት ዓርኪ እዩ ነይሩ? ከምዚ ዓይነት ዕርክነት ሰሚዐ ኣይፈልጥን እየ። ክሳዕ ክንድዚ ምዃኑ ምቅርራብኩም፣ ክሳዕ ክንድዚ ከም ዝገበረልካ እውን ኣነ ኣይፈልጥን እየ ኣንግሽ ሓወይ። ስምዓኒ በረኸት፣ ሕጂ ጽን ኢልካ ካብዛ ሰዓት እዚኣ ስኻ ወደይ ኢኻ። ሓደ ካብቶም ደቀይ ኣብሊጸ ተዘይኮይኑ ትሕቲኦም ከም ዘይርእየካ ቃል ትኹነኒ። ኩሉ ዘድልየካ ዘበለ፣ ኩሉ ዘድልየካ ዘበለ ባዕለይ ከማልአልካ እየ በረኸት። እሞ እንታይ ኢኻ ክትገብረለይ ሓሲብካ? ኣነ ኣብዛ ዓዲ ኣይኮንኩን ዝቕመጥ። ናብዚ መምጽእየይ እውን ንዓኻ ምድላይ ልዕሊ ሰሙን ደሊናካ ኣለና። እግዚኣብሄር ፍቓዱ ኮይኑ ሓሳብ ልበይ ሰሚርለይ ረኺበካ ኣለኹ። ሕጂ ናብቲ ዝቕመጦ ዓዲ ምሳይ ክትከይድ ኢኻ። ኩሉ ዝግብአካ ዘበለ ልክዕ ከምቶም ደቀይ ስኻ ወራሲ ናይ ቤተይ ኢኻ ካብ ድሕሪ ሕጂ። እዚ ጥራይ ከይመስለካ። ብምሉእ ዝተዓመጽካዮ፣ ብምሉእ ሃብቲ ኣቦኻ ዝተወረስካዮ፣ ብምሉእ እንተ ብሕጊ ዲና እንተ ብኻሊእ መዳይ ዲና ክንመልሶ ኢና ኸኣ። እዚ ትብሎ ዘለኻ ጽቡቕ ሓሳብ እዩ። ንዓይ ወላ ምስ ጠቐመኒ ነይሩ፣ ግን ኣነ እግሪ የብለይን፣ ክጓዓዝ ወላ ኣይክእልን እየ። ሕጂስ ወላ ምሳኻ እንተኸድኩሲ ንዓኻ ዕንቅፋት ይኸውን። ንመግቢ ዝኸውን፣ ንማይ ዝኸውን፣ ንሓደ ሓደ ነገር እንተዝኾን ትህበኒ ምሲ ንዓይ እኹል እዩ ንሱ። ኖ፣ ኖ፣ ኖ። በቃ ሎማዓንቲ ኣብዚ ቤት ኢኻ ትሓድር። ክዳንካ ክትቅይር ኢኻ፣ ነብስኻ ክትሕጸብ ኢኻ፣ ኣንጊህና ኸኣ ተተሓሒዝና ክንከይድ ኢና። ካብ ሎሚ እቲ ግዳም ዝሓድር በረኸት ኣይኮንካን ክትከውን። ብዛዕባ ዛንታ ሜፊቦሸት መሲሉኒ እዚ ዛንታ እዚ። መሺፎ እንታይ? ሜፊቦሸት ትፈልጥዮ? ሜፊቦሸት። እስቲ ድገማ፣ እንታይ? ሜፊቦሸት፣ ሜፊቦሸት ዘኪርካዮ ኣለኻ ኣንግሽ? ዘኪረ ኣለኹ፣ ወዲ ዮናታን እንዲ ሓቂ። ኣብ ካልኣይ ሳሙኤል ምዕራፍ 6 እንድዩ ተጻሒፉ ዘሎ። ተሰኪሞሞ ክኣትዉ ከለውስ፣ ዋ፣ እቲ ታሪኽ ባዕሉ እግሩ ጉዱእ ምዃኑ ሓደ። ከምዚ ዓይነት ዕርክነት ክሰምዕ ከለኹ፣ ኣሃ ኢለ። ኣብዚ ግዜ እዚ እንተዝኸውን ናይ ዳዊትን ናይ ዮናታንን ታሪኽ እንተዝጸሓፍ በቲ ዓይነት ፍቕሪ፣ ዳዊት ወዲ ሳኦል እዩ። ንግስና ዝግብኦ ንሱ እዩ ነይሩ። ኣብ ጥዑም ቤተ መንግስቲ ዝቕመጥ ዝነበረ እዩ። ንዳዊት ክሕግዝ ህይወቱ ኩሉ ሂቡ ዝተቓለሶ ነገር ክርኢ ከለኹ፣ ሽዑ እዩ ድማ ዳዊት እንታይ ኢሉ? ምእንቲ ዮናታን ኢለ፣ ምክንያቱ ኪዳን ተኣታትዮም እንድዮም። ምእንቲ ዮናታን። ሕጂ ንሱ መን ምዃኑ ኣይገደሰካን። ንሱ እንታይ እዩ ኣይገደሰካን። ምእንቲ ኣቦኡ ኤፍሬም እንዲኻ ትገብር ዘለኻ፣ ልክዕ ከምኡ ድማ ምእንቲ ዮናታን ኢለ ምሕረት ዝገብረሉ ሲ ካብ ቤት ሳኦል፣ ካብ ቤት ዮናታን ኣሎ ዶ ኢሉ። ድሓር ሜፊቦሸት ተረኺቡ። እዛ መፊቦሸት ሽም እኮ ሕጂ ዘኪርካኒ፣ እቲ ዛንታ ደኣ ፈልጦ እንዲ ነይረ። ግን እቲ ዛንታ ኹምን እቲ ናይ መፊቦሸት ዝመሳሰል ኮይኑ። ብሓቂ ይመሳሰል። ብሓቂ መሳሰል። እቲ ናይ ዮናታንን ናይ ዳዊትን ከጽንዕ ከለኹ ሲ ምስ ናይ ጎይታ እየ ዘመሳስሎ። ጎይታ ከመይ ገይሩ ልክዕ ከም ዳዊት ነቲ መፊቦሸት ኣውፂኡ፣ ካብቲ ዝነበሮ ኣውፂኡ ናብ መኣዲ ንጉስ፣ ኣብ መኣዲ ንጉስ ኮፍ ተበሎ። ናይ ሓቂ እሱ እዩ ዘዘክረኒ። ከጽንዕ ከለኻ፣ መጽሓፍ ቅዱስ ከጽንዕ ከለኻ፣ ብሙሉእ ብዛዕባ ክርስቶስ እንድዩ፣ ናበይ ከም ዘውፃና፣ ካበይ ከም ዘውፃና፣ ናበይ ከዓ ከም ዝወሰደና ሲ ኣብ መፊቦሸት ክትሪኦ ትኽእል ኢኻ። ኣብዚ ናታትኩም ታሪኽ ሕጅስ ንዕኡ ከዘክረኒ ጸኒሑ። ሓቂ ሳሚ፣ እቲ ናይ መፊቦሸት ዛንታ ኣነ እውን ከጽንዖ ከለኹ፣ መጀመርያ ክውለድ ከሎ ጥዑይ ነይሩ። ድሓር ውግእ ኮይኑ፣ እታ ኣቦኡ ዮናታንን ኣባሓጎኡ ሳኦልን ኣብ ውግእ ዝሞቱላ ግዜ፣ እታ ውግእ እቲኣ እያ። እታ ሞግዚት ክትወስዶ ከላ እግሩ ተጎዲኡ፣ ወዲ 5 ዓመት እዩ ነይሩ። ሓደ ዓይነት ኮይኑ ይመስል። ሕጂ ልክዕ ከምኡ ሰብ መጀመርያ ናይ ሓቂ ከም ጥዑያት ኮይንና፣ ምስ እግዚኣብሔር ጽቡቕ ርክብ ዘለና ኮይንና ኢና ተፈጢርና። ብሰሪ ሓጢኣት ግን ሰብ ሓንካስ ወይ ውዱቕ ኮይኑ፣ ኣነ ኣብኡ እየ ዝርኢ፣ ከምታ ዝረኣኽያ። ተመሊሱ ድማ ዳዊት ምስ መጸስ፣ ንሱ መን ምዃኑ ብዘየገድስ፣ እቲ መፊቦሸት ኮ እንታይ እዩ፣ ከመይ እዩ ጥዕንኡ፣ መን እዩ ኣየገድስን እዩ። ምእንቲ ዮናታን ኢሉ ግን ንሓዋሩ ኣብ ቤተይ ክትበልዕ ኢኻ መኣደይ፣ ናትካ ዝተመልስ፣ ከምዛ ዝበልካያ፣ ደወሰደካ፣ ካባኻ ዝተወስደ ነገር ናይ ኣቦኻ ዝነበረ ክመልሰልካ እየ፣ ገለመለ ኢሉ ፕሮሚስ ኣትዩ ምስኡ እዩ ኣንቢርዎ። ልክዕ ከምኡ ምእንቲ የሱስ ክርስቶስ ኢሉ እግዚኣብሔር ዝገብረልና ኩሉ በረኸት፣ ምድሓንና ድዩ፣ እቲ ናይ ዘለኣለም ህይወት ማለት፣ ኣብ ልዕሊኡ ንረኽቦ ሰማያዊ በረኸት ድዩ፣ ኩሉ ካብ እግዚኣብሔር ንረኽቦ ብናትና ክእለት ወይ ብናትና ምኽንያት ዘይኮነስ፣ በቲ የሱስ ክርስቶስ ዝገበሮ እዩ። እዚ ክሰምዕ ከሎ ሰብሲ ብሓቂ እዚ ዓብዪ ትምህርቲ መዘከርታ እዩ ዝኾነና እሞ፣ ኣርኣያ ኮይኑና ኣሎ ኣንግሽ ሓወይ። ንዑ ድማ ከምቲ ዝበልካዮ ሲ፣ በቃ ምሳይ ክወስደካ እየ፣ ኣብ ዓደይ ክትቅመጥ ኢኻ፣ ከምዚ ሆምለስ ነይሩ፣ ኣብ ከምኡ ኣብ ክብሪ ተእትዎ። ብሓቂ ጎይታ ድማ ንዑ ምስ ኣመንናዮስ ከምዚ ዓይነት ክብሪ ከም ዘእትወና እዩ ኣብ መጽሓፍ ቅዱስ ተቐሚጡ እሞ፣ ጽቡቕ ትምህርቲ ኮይኑለይ። ኣብ ዝተረስአ ህይወት፣ ኣብ ናይ ሞት ደልሃመት፣ ሓቢኡ መንነቱ ብፍርሒ ከርቲቱ፣ ብፍቕርን ብንብዓትን መብጽዓ ዝሰመረ፣ ኣብ ልቢ ንጉስ ከባልሕ ጀመረ። ኣታ ፍቑር ወደይ፣ ፍቕሪ ዝሓረሞ፣ ንዓ ናባይ ኣእዳወይ ረኣየን እሞ፣ ካብ ማዕሙቕ ውጻእ እቶ ናብ ርስትኻ፣ ክትሃድም ኣይትንበር ብጽላሎትካ። ከምቲ ጎይታ ዘፍቀረ ብኸምኡ ዝራረየ፣ ንጉስ ኪዳኑ ዘከረ፣ መፊቦሸት ደለየ። ሕያውነት ተዘኪሩ፣ ምሕረት ተገሊጹ፣ ምሳሕ ተዓዲሙ፣ ካብ ኩሉ